ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩን ይሁን ከመይ ጸኒሕኩም ክብርን እግዚአብሔር አምላክ ይሁን ሎም ድማ ነዚ መዓልቲ ዝኸውን ዝበለጸ ቃል ዝበለጸ መዓልቲ ዝብል ፕሮግራምና ንጎድጎድ ወርድ ሕጂ ድማ ከነካፈል ኢና ሎም ነካፈው ቃል መራጋገጺ ግሉጽ ፍቅር አምላክ ዝብል እዩ መራጋገጺ ግሉጽ ፍቅር አምላክ አንዱ አሕዋት ናይ እግዚአብሔር ፍቅሪ ግሉጽ ፍቅር እዩ በሕጂ ዝግለጽ ዘይኮነስ አቀዲሙ ዝተገልጸ ፍቅር እዩ እዚ ፍቅር በሐቅ ግሉጽ ፍቅር ምዃኑ እዚ ፍቅር በሕጂ ዝግለጽ ዘይኮነስ አቀዲሙ ዝተገልጸ ፍቅር ምዃኑ መረጋገጽ ይዳ እንታይ እዩ ሪኹም በለገለ ሰባት እግዚአብሔር አምላክ እዛ ነገር እዚኣ እንተ አገርካለይ ከም ተፍቅረኒ ክፈልጥ ይዝብሉ ገለገለ ሰባት እግዚአብሔር አምላክ እዚኣ ነገር እዚኣ እንተ አሰሊጣትኒ ከም ተፍቅረኒ ክፈልጥ ይዝብሉ እዞም ሰባት እዚኦም ነቲ ኦሬዲ ዝተገልጸ ፍቅር አምላክ አክንድ ናይቲ ግሉጽ ፍቅር አምላክ ተጠቀምቲ ዝኾኑ ንኡ ዘለዎም ፍልጠት ድሩት ስለዝኾነ በሕጂ ነገራት ኣብ ኢዶም ብምእታዎም ንፍቅር አምላክ ከረጋግጹ ይደልዩ ግን ተሐቂ እሱ ይኮነን መጽሐፍ ቅዱስ ቆም ይመህረናን እዩ በሕጂ ንፍቅር አምላክ ከመረጋግጽ ምንም ነገር ንገብሮ ነገር የለን ነገር ግን በሕጂ ንፍቅር አምላክ መእማን ጥራሕ ይደልየና ምክንያቱ ፍቅሩ ኣብ ልዕሌና ግሉጽ ሐቂ መጽሐፍ ቅዱስ ከምዚ ብሮሜ ምዕራፍ ቀዳማዊ ዮሐንስ ምዕራፍ 4 ካብተሲ ቻዓተ አምላክ ብኡኡ እንት በህይወት ክነበር ኢሉ ነተሓደ ወዱ ናብ ዓለም በመልአኹ እታ ፍቅር አምላክ ንዓና በዚ ተገለጸትልና አምላክ ባዕሉ ስለዘፍቀረና ብናይ ኃጢአትና መተዓረቂ ክኸውን ኢሉ ድማ ወዱ ስለዝሰደደና እይምበር ንሕና ንአምላክ ስለዘፍቀርናዮ አይኮነን እታ ፍቅር አምላክ በዚኣ ሪኹም እግዚአብሔር አምላክ ኣብ ልዕሌና ከሳዕ ክንደይ ፍቅሩ ዓብ ምዃኑ ኣብ ልቢ አምላክ ከሳዕ ክንደይ ዓብ ስፍራ ከም ዘለና እግዚአብሔር ስለና ዘለዎ አረአያ ከመይ ክቡር ከም ዝኾነ በቲ ንፍቅሩ ዝገለጸልና ወዱ ኢየሱስ ክርስቶስ ክንርድኦ ንኽእል ኢና ናይ እግዚአብሔር ፍቅሪ መረጋገጺ ንዓና ወዱ ኢየሱስ ክርስቶስ ስለና መልአኹ እዩ ሪኹም ኢየሱስ ክርስቶስ ስለና ክመጽእ ዝገበሮ ዋጋና ክኸፍል ዝገበሮ ናብ ክብሪ ከእትወና ዝገበሮ ናይ እግዚአብሔር ፍቅሪ ኣብ ልዕሌና ዓብ ስለ ዝኾነ እዩ በሕጂ ኣብ ኢድና ዝኣቱ ገዛ ይኮነን እግዚአብሔር ከም ዘፍቅረና መረጋገጺ ኖ ኦሬዲ እቲ አቀዲሙ አባና በክርስቶስ ዝኣተወ ኩሉ ንሱ ናይ ፍቅሩ መረጋገጺ እዩ እግዚአብሔር አምላክ ከሳዕ ክንደይ ከም ዘፍቅረካ ንክርስቶስ ሪኻ ኢኻ ትፈልጦ በሕጂ ፍቅሩ ክግለጸልካ ኣይትጸበ በሕጂ ፍቅሩ ንክገልጸልካ ምንም ነገር አይገብረልካን እዩ ኩሉ በሕጂ ኣብ ህይወትካ ዝኾነልካ ሰናይ ነገር እሱ እግዚአብሔር ፍቅሩ ንክገልጸልካ ዘይኮነ ናይቲ ዝተገልጸ ፍቅሩ ውጽኢት እዩ ስለዚህ ብትክክል ክትርድኦ ንፍቅሩን ተጀሚርካ ውጽኢት ፍቅሩ ብዙሕ ሰናይ ነገር ኣብ ህይወትካ ክትርኢኻ አምላክ ስለዘፍቅረካ ንፍቅሩ ስለዝኣመንካያ ብዙሕ ሰናይ ነገር ክኽተለካ ኢዳ ተሐቅምበር በሕጂ ናይ ፍቅሪ አምላክ መረጋገጺ ነገራት ክኽተሉኻ ኣይትጸበ መጽሐፍ ቅዱስ ሮሜ ከምዚ ብል ምዕራፍ 5 ካብጥቅሲ 7 አክንዲ ሓደ ጻድቅ ዝሞት እኳ ዝርከብ አይመስለንን እንድዒ አክንዲ እቲ ጽቡቕ ዝገብረሉ ክነውት ዝደፍር ምናልባሽ ኣይምተሳእነን ይኸውን ግናኸ ንሕና ገና ሓጣን ኮለና ክርስቶስ ኣብ ክንዳና ሞይቲ እሞ አምላክ እታ ፍቅሩ ንዓና በዚ የርኢ ኣሎ ሃሌሉያ ሪኹም እግዚአብሔር ፍቅሩ ንዓና ኸርኤና ይኮነን ዝብል ዘሎ ኦሬዲ አርኢና ኣሎ ከመይ ጌሩ ይርኢና ነታ ሓደ ወዱ ስለና በመሕላፉ ነታ ሓደ ወዱ ስለና በመስውኡ ነታ ሓደ ወዱ ስለና በመልአኹ ኣብ ልዕሌና ዘለዎ ዓብ ፍቅሪ በዚ ይርኤና ኣሎ እስከ በዛ ፍቅሪ እዚኣ ኣብ ህይወትና ተባዓት ንኹን ኣብ ልቢ አምላክ ክሳዕ ክንደይ ክብሪ ከም ዘለና እስከ ንሕሰብ ኣይገርመኩምን ንስኻ በይንኻ ሓደ ኃጢአተኛ ኣብ ምድሪ እንተ ትህሉ ነርካ ንዓኻ ንበይንኻ ጥራሕ ኢሉ ክርስቶስ መጸ ነይሩ ክርስቶስ ብዙሓት ስለዝኾንና ህዝቢ ዓለም ኣይኮነን መጺኡ ኖ ንሓደ ሰብ ዓብ ዋጋ ኣብ ልቡ ስለ ዘለዎ እዩ ክርስቶስ መጺኡ በይንኻ ኣብዚ ምድሪ እንተ ትህሉ ነርካ በይንኻ ኣብዚ ምድሪ እንተ ትህሉ ነርኪ ንበይንኺ ኢሉ ክርስቶስ መጸ ነይሩ
ምክንያቱ ንስኽ በይንኺ ኣብ ልቡ ዓቢ ቦታ እዩ ዘለኪ ምክንያቱ ንስኻ በይንኻ ኣብ ልቡ ዓቢ ቦታ እዩ ዘለካ ኣዝዩ ስለ ዘፍቅረካ ስለ ሓደ ሰብ ኢሉ ጌታ ናብ ምድሪ መጸ ነይሩ መጽሓፍ ቅዱስ ከምዚ ይብል ኣብ ሉቃስ ምዕራፍ 15 ካብ ጥቕሲ 3 እዚ ምስላ ዝመስለሎም ከምዚ ኢሉ ካባኻትኩም 100 ኣባጊዕ ዘለዎ እሞ ካባታተን ሓንቲ እንተጠፍአቶ ነተን 99 ኣብ በረኻ ዘይሓድግ ክሳዕ ዝረኽባውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣዩ ምስ ረኸባ ከዓ እንዳተሓጎሰ መንከቡ ይሕንግራ ናብ ቤቱ ምስ ተመልሰ ድማ ንዕሩኽቱ ንጎረባብቱን بحد تصويعو نتا زطفأت بجعي رخيبيا مساي تحوسو يبلغ كم أخا للصحة خمزي دليل 99 صادقانسي بحد زي الصحة أب سماي أب حوس كخوني إنكم الله ريخم حدا سمالت أب سماي كسع كندي فاليو والو حدا للصحة راح بلب أملاك كسع كندي سفر لك حنت للصحة راح بلب أملاك كسع كندي سفر لك حسابي بأنت حنت ترجعي له يخيديله مع ما سيدل عيلو ريخي مع خط راح يجزأ يدلي مالتي مع خط راح يجزأ يدلي كاي مالتي لمنتاي تدعين كاني نسخة بينخا عبلو بعاب السفر لك فأري معنا قلوت إنه نزان عخاس تقلت أتفقرو بكريستوس يسوس الرقاقصة مع آدم ما أمنا السخاء بزبر من قدي كتنبركا شالوم ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ተሰቅለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤو أبيومان أملاخ كم ستقمت يأمن الله إيسوس كريستوس نايهي وتي قويتا إيو إيسوس كريستوس أملاخي مدحانين إيو كابزا ساعات نكريستوس بمقبالي حدش فترت ولود أملاخ كوين اللهو منفس قدوس بشم يسوس بأمت ناوشت أي يقبلك اللهو آمين زي أتصلوا دصلهم بتحمقوا حقوسكم بزيب تحت زرلو أدراشانا كونتاكت قورنا يخون سدليكم حاجز كن لأخلكم هنا شالوم